ዝኸበርኩም ሰማዕትና፣ ብምኽንያት መበል 14 ዓመት ማእሰርቲ ኣርካናት ጀጋኑና መራሕቲ ሰውራን ሃገርን ነበር፣ ምስ ኣባል መሪሕነት ነበር ተጋዳላይ ኣሕመድ ኣልቀይሲ ዝገበርናዮ ተኸታታሊ ቃለ መሕትት ሎሚ ናይ መወዳእታ ክፋሉ ክቐርብ እዩ። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ሕራይ እምበኣር ዝኸበርካ ተጋዳላይ ኣሕመድ ኣልቀይሲ፣ ነዚ ብተኸታታሊ ከቕርበልካ ዝቐነኹ ሕቶታት ኣዕጋቢ ምላሽ ብምሃብካ ብስም ሰማዕቲ መስግነካ። ሎሚ ናይ መወዳእታ ርክብና ክኸውን እዩ። ተሪፈናንን ዘለዋ ሕቶታት ከቕርበልካ እየ እሞ መደብና ብኡ ክንዛዝም ኢና። ስለዚ ናብ ሕቶይ ክኣቱ። ኣብ 1971 እቲ ናብ ሰውራ ዝተሰለፍካሉ ንስኻ ጉዕዞ ናይ 10 ዓመት ኣብ ሓደ ምዕራፉ በፂሑስ ካብኡ ህዝባዊ ሓይልታት ተወሊዱ ሓደሽቲ ተፀንቢርኩሞ እንደገና ዝተረፈ ናይ 20 ዓመት ጉዕዞ ዝኸደ ውድብ ብዓወት ከዓ ናፅነት ዘረጋገፀ ውድብ እዩ። ነዚ ሕጂ ዘሎ ኣተሃላልዋን ህላዌን ናይ ደንበ ተቃውሞ ምስ ናይ 1971 ካብ ተሓኤ ምፍላይን ካልእ ምውድዳብን ሓድሽ መስርሕ ምጅማርን ኣመዛዝኖ እንተትበሃልሲ ኣበይ ከተላግቦ ምኽኣልካ? እንታይ ኣፋትል ትረኽበሉ? ንኽልቲኡ መድረኽ ንኽልቲኡ ኢራ ዘርእየካ መነፅርሲ እንታይ ኣሎ? ኣብቲ እዋን ኣብ ሰብዓታት ዝነበረ ምእራም መስመር ናይቲ ሰውራ ከመይ ጌርካ መሪሕ ውድብ ፈጢርካስ ነዚ ሰውራ መሪሑስ ኣብ ዓወት ከም ዘብፅሖ ምስቲ ኩሉ ሃላኽ ዝነበረ ኣብቲ እዋን እቲ ቀሊል ነይሩ ኮይኑ ይስምዓኒ። ናይ ሎሚ በይኑ እዩ። ሎሚ እቲ ህዝቢ ብምሉእ ኣቲናዮ ኣብቲ ናትና ግርጭታትን ኣብቲ ናትና ሃለውለውን ዳርጋ ኩሉ እቲ ህዝቢ ስለኪምናዮ ማለት እዩ። እዚ ሓደ። ክልተ፣ ኩሉ እቲ ዓቕሚ ናይቲ ሃገር ተፀንቂቑ እዩ ኣብቲ ብረታዊ ቃልሲ። ህዝቢ ኤርትራ ሲ እንታይ እሞ ዘይከፈለ ናብዚኣ ደረጃ ናይ ዓወት ንምብፃሕ እቲአን ተረፍ ዝነበራ ቁሩብተይ ንምህናፅ ሃገር ንሰን ብከምዚ ሃለውለው ክጠፍኣ ዝሕርኩ ነቲ 30 ዓመት ዝተጋደሎ እዚ ህዝቢስ ዋጋ ዝኸፈለሉ ኣጥፊእዎ ማለት እዩ። ኣብዚኣ ደረጃ ኢና በፂሕና። ስለዚ ናይዚ ሕጂ ዘለናዮ ዝኸፍአ ይመስለኒ እምበር እቲ ናይ ቀደም እኳ ቀሊል ነገር ነይሩ ማለት ሲ ስጋብ ክንድዚ ናይ ምግፋዕ ንህዝቢ፣ ስጋብ ክንድዚ ምግፋዕ ናይ ተጋደልቲ ኣይነበረን። እቲኣ ኩላ ዝነበረት ከመይ ጌርካ መሪሕ ውድብ ትፈጥር፣ ከመይ ጌርካ መስመር ናይ ሰውራ ቅኑዕ ከም ዝኸውን፣ ከመይ ጌርካ ሓድነት ናይቲ ህዝቢ ትድልድል፣ ፅቡቅ ድልየት እዩ ነይሩ። ሎሚ ሓንቲ ካብዚአን ጠለባት ድሕር ጠሊብካስ ኣኺሉካ ኢኹ ሜትካ ማለት እዩ። እሞ መዓዝ ኣስመራ ናፃ ምስ ኮነት፣ ባንዴራ ምስ ተተኸለት፣ ሰብ ብታሕጓስ ተስፋ መፃኢ ዕድላ፣ መፃኢ ዕድል ናይቲ ሃገር፣ ኩሉ ሓደ ናቱ ሕልምታት ኣብ ርእሱ ተሸኪሙ ከመይ ይኸውን እዩ እዚ ሃገር እንዳተባሃለስ ንክትኸልፎ ሓድሽ ዘይከውን ውግእታት ከፊትካስ፣ ኣነ መስለኒ ናይ ሕጂ ኣዝዩ ዝኸፍአን ዝመረረን። ብናይ ቀደም ደሓን እዩ ነይሩ፣ ሓሊፉ ከዓ ናይ ቀደም። ኦኬ፣ ሕራይ መቸም ከም ትሪኦ ዘለኻ ከም ዝበልካዮ ናይ ሕጂ እቲ ዝኸፍአን ዝመረረን ዘሎ ድሕሪ ናፅነት ብፍላይ 24 ዓመት ዝኣክል እቲ ናይ ህንፀት ክኸውን ዝግብኦ ዝነበረ ዕድመን ግዜን ብኸንቱ ይባኸን ኣሎ። ኢሳያስ ከዓ ዕድመ ስልጣኑ የናውሕ ኣሎ። ኣብዚ እዋን እዚኣ ኢሳያስ ብዝኾነ ይኹን እንተ ብዝገይሩ እንተ ብሰብ እንተ ተዓንቂፉ ካብዛ ዓለም እዚኣ እንተ ተኣልየሲ ዕድሚኡ ብግቡእ ተጠቒሙሉ እዩ። ክሳብ መወዳእታ ዳርጋ ኣብቲ ወዲ ሰብ ዝነብረሉ ዕድመ እዩ ዘሎ፣ 70 ገለ ዓመት ገይሩ ኣሎ ሕጂ። ህዝቢ ኤርትራ ግን ነቲ መረርቲ እዋናት ሲ ከሕፅረን ኣይከኣለን ዘሎ እሞ ብሕጂ እውን ነዘን ተሪፈን ዘለዋ ንምሕፃረን እንታይ ክገብር ኣለዎ ትብል? ኣነ ህዝቢ ኤርትራ እቲኣ ቀንዲ ክሕልዋ ዝግባእ ሓድነቱ እያ። ሓድነት ኣብ ዝረጋገፀሉ እዋን ኩሉ ነገር ቀሊል እዩ። የሕዝን ይኸውን ናይቲ ተቃውሞ ደንበ ዝበሃል ዝረኣይን ገለመታትን ግን ኩላትና ብከምኡ ሓሊፍና ኢና። ኣነ ኣብ ሱቕ ኢልካ ዘይድለ ነገራት ሃለውለው ዝነበረ ብህዝባዊ ግንባር፣ ሃለውለው ዝነበረ ተጋድሎ ሓርነት፣ ናይ ሰባት ተራ እንታይ ዶ ነይሩ፣ ናይቲ ከምዚ ኢሉ፣ እዚ ስቕ ኢሉ እቲ ፖቴንሻል ናይቲ ህዝቢ እዩ። እታ ዕላማ ቀላል እያ፣ ምውዳቕ ናይቲ ስርዓት፣ ዲሞክራሲያዊ ስርዓት ምትካል። እዚ ህዝቢ ነዚአን ክልተ ዕላማታት ጨቢጡ ሓቢሩ ክበፅሕ ኣለዎ። ነዚአን ታርጌት ክወቅዐን ኣለዎ። ስለዚ ዘተ ድዩ፣ ምትእኽኻብ ድዩ፣ ዲስካሽን ከፊትካ ሰፊሕ ኣብ ውሽጢ ዝተፈላለየ ማሕበራዊ ምትእኽኻባት ነዚ ዕላማታት ከመይ ገይሩ ከም ዝንፀባረቕ ምግባር ይመስለኒ። ዋን ደይ ኣላ፣ ሓንቲ መዓልቲ ኣላ። መን ዶ ተፀቢዎ ንወዲ ዓሊ ታንኪ ሒዙ ክድይብ ንፈርቶ? ዝፅበ ሰብ ኣይነበረን። ኮይና ግን ከምኣ ካብኣ ዝገደደት እውን ክትመፅእ ትኽእል እያ። ጥራይ ሓድነቱ ክሕሉ ኣለዎ። ኣብ ሃለውለው ኣይንጥፋእ። ሃለውለው ተጠፋእና ኣኺሉና እዩ። ቅድሚ ሕጂ ን30 ዓመት ዘንውሖ ነቲ ውግእ ኢትዮጵያ ስለ ዝሓየለት ኣይኮነን። ሽግራት ናይቲ ሕብረተሰብ እዩ ተዓናቂፉ፣ ብዙሕ ነገራት ተዓናቂፉ። 10 ዓመት ስጋብ 70ታት ዝነበረ ኩላ ህልኽ ናይ ቀቢላታት እዩ ነይሩ። ብድሕሪኡ ዝመፀ ኣብ ናይ ህዝባዊ ግንባር እውን ዳርጋ እቲ ፍርቂ ናይ ህዝባዊ ግንባር ዳርጋ ባእሲ ኣብ ውሽጢ እቲ ግንባር እዩ ነይሩ። ባህርያዊ ክኸውን ይኽእል እዩ፣ ግን ንሕናስ ክንቅንሶ ይግባእ። እቲ ናትና ኮንትራዲክሽን ክንልብም ኣለና። ቅድሚ ሕጅስ ሓሊፍናዮ ኢና፣ ሕጂ እውን ክንሓልፎ ንኽእል ኢና ኢልና ክንብገስ ኣለና እምበር፣ ስቕ ኢልካ ናይ ውልቀ ሰባት ኣምፂኻ መን ከምዚ ነይሩ፣ መን ከምዚ ነይሩ፣ እዚኦም ከምዚ ነይሮም ኣብቲ ውድብ፣ ኣነ ምስለኒ እዚስ ከናውሑ እንተዘይኮነ ዕድመ ናይ ኢሳያስ ዘይኮነስ ከምኡ ዝኣመሰለ ካብኡ ዝገደደ ዲክታቶር እውን ዕድመ ክወሃቦ ማለት እዩ። ስለዚ ጥንቃቐ የድሊ። እዚ ነገር ተመክሮ ኣሕሊፍና ኢና። እቲ ህዝብስ ክኣምን ኣለዎ ሓድሽ ነገር ከም ዘይኮነ ዝርእዮ ዘሎ። ሓሊፉ እዩ፣ ቅድሚ ሕጂ ካብኡ ዝገደደ እውን ሓሊፉ። ኣነ እዚኣ መብፃዕታይ ነቲ ህዝቢ። ሕራይ፣ እንታይ ኣላ ሓንቲ ኩሉ ግዜ መቸም ንዲክተተር ዝተጠቕሞም ንኢሳያስን ጉጅልኡን ኣብዚ እዋን እዚ ናብ ህዝቢ ስለ ዝተሓወስና ነቲ ህዝቢ ከዓ ኣብቲ ናትና ሕማም ስለ ዘእተናዮ ኢልካ ኣለኻ። ብዝተፈላለየ ድኹም ጎንታት ናይቲ ሕብረተሰብ፣ ሃይማኖት፣ ዓሌት፣ ወገን፣ ቋንቋ፣ ገለ በሎ ኩሉ እዚ ተደማሚሩ እቲ መላኺ ስልጣን ንኸናውሕ፣ ዕድመ ንኸናውሕ ኣብ ስልጣኑ ዕድል ይህብ እዩ። እሞ ነዚ ጉዳይ እዚ ኣብ ምእላይን ኣብ ምሕዋይን እቶም ኣብ ቃልሲ ሓርነት እጃም ዝነበረኩም ተጋደልቲ ነቲ ስርዓት ከዓ ብቐረባ ትፈልጥዎ፣ ጌና ኣብ ዓዲ እውን ኣለዉ ምስኡ። እሞ ብዙሓት ሕሙማት ተጋደልቲ ከዓ ኣለዉ በሃል እዩ። ካብ ዝኾነ ይኹን ሓበሬታ ክትረክብ ከለኻ ነዞም ብፆት እዚኣቶም ኣብቲ ስርዓት ኮይኖም ግን ኣካይዳ ናይቲ ስርዓት ዘይቅበሉ እሞ ኣማራፂ ስኢኖም ደኒኖም ዘለዉ እንታይ መልእኽቲ ምሃብካዮም ወይ እንታይ መልእኽቲ መሕለፍካሎም? ኣነ እኳ ብዛዕባ ኩሉ ንክዛረብ ኣፀጋሚ እዩ፣ ግን ናይ ኣብ ተጋደልቲ ናይ ህዝባዊ ግንባር እየ ክዛረብ ዝኽእል፣ ካድረታት ናይ ህዝባዊ ግንባር። ኣነ ብናተይ ገምጋም ዳርጋ መብዛሕትኡ ዝሓመመ እዩ። ምክንያቱ መዓት ጋብ ኣሎ መንጎ እቲ ሪያሊቲ ሕጂ ንሪኦን መንጎ መብፃዕታታት ዝሓልፍ ዝነበረን ዝዝረበሉ ዝነበረ ሜዳ። ስለዚ እዚ ናይ ግድን የሕምመካ እዩ። ስለዚ ሲ ምናልባት ኩሉ ሓደ ናቱ ምክንያታት ኣሎ። ኣነ ንገዛእ ርእሰይ ሲ 10 ዓመት ገይረ ካብ ዝወፅእ ካብ ኤርትራ ቀሪበ ይፈልጥን ነዚኦም ተቃውሞ ደንበ ዝበሃሉ ገለመታት። ግን ኣብ መወዳእታ ካልእ ኣማራፂ የብልካን፣ ገለ ክትገብር ኣለካ። ምክንያቱ ዕድመ ይደፍእ ኣሎ። ሰባት ኣለዉ ንዓይ ካብ ውሽጢ ኤርትራስ ዝተዛረቡኒ፣ እንታይ ኢኻ ግዜ ትጥፍእ ዘለኻ ምስዚኦም ሰባት፣ እዚኦም ኣይረብሑን እዮም ዝብል ዘረባታት ኣሎ። ንሶም ነቲ ሪያሊቲ እውን ኣብ ወፃኢ ዝፈልጥዎ ይመስለንን። ግን እዚ ምክንያት ክኸውን የብሉን። ድኹም ሰብ ኣሎ ኢለ ኣይኣምንን። ሰብ ባዕሉ እዩ ነብሱ ክዳኸመ ዝደሊ ወይ ምክንያታት እዩ ዝደልየላ። ስለዚ ሲ ቅኑዕ ነገራት እንተዘየለ ስለምንታይ ዘይመዓራረ? ዋይ መን ኢና ንፅበ ዘለና መፂኡ ክመዓራርዮ ነዚ ነገር? ብውሕዱ ብውሕዱ ከምዚ ኣነ ዘለኹ ካልእ ክገብር ኣይክእልን እየ። እቲኣ ቅንዕቲ ትኣምነላ ነገር ተዛረባ። ስለዚ ሲ ኣብ ውሽጢ ዘለዉ ኣነ ሙሉእ ተስፋ ኣለኒ። ሓደ ምንቅስቃስ ተስፋ ዝህብ ሆፕ ዘለዎ እንተተፈጠረ ኣብዚ ወፃኢ ዘሎ ናይ ብሓቂ ክስምዕ። ሕጂ ንበል ንኣብነት እዚ ኩሉ ምንቅስቃሳት ዝግበር ኣነ ናይ ጂኔቫ ዓቢ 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 ተራ ነይርዋ። ንዝኾነ ሰብ ዓቢ ተራ ነይርዋ፣ ዓቢ ስምብራት ከዓ ከምኡ ዓይነት ክህሉ ኣለዎ። ሚዛን ዘለዎ ሰብ ሓድነቱ ኣረጋጊፁ ሓባር ነቲ ናቱ ጠለባት ድዩ ነቲ ናቱ ዝደልዮ ነገራት ከረጋግፅ። ኣብ ኩሉ እዋን ኩሉ ኣብ ኤርትራ ዘሎ ክንቀሳቀስ እዩ። ኣነ ርግፀኛ እየ 100%። ይዝክረኒ ኣነ ምንቅስቃስ ናይቶም ዝደወልኩሎም ሰባት ነይሮም ኣዕሩኽተይ። ናቶም ታሕጓስን ናቶም ተስፋ ዝነበሮ ኣብቲ ምንቅስቃስ ልዕልና እዩ ነይሩ። ከምዚኦም ዓይነት ኣሽሓት ኣለዉ፣ ኣማእት ኣለዉ። ከመይ ገይሩ እዚ ብወፃኢ ዘሎ ሲ ምስዚኣ ናፃ ናይ ዴሞክራሲ ወይ ናፃ ኣትሞስፌር ረኪብዎ ዘሎ ሲ ቁም ነገር ዘለዎ ነገር ይግበር። እዚ ህዝቢ ትዕግስተኛ እዩ። ንነዊሕ ክእለት ኣለዎ ናይ ምፅዋር፣ ግን ኣብ ዝትኮሰሉ እዋን መትሓዚ የብሉን። ርኢናያ ኢና፣ ብጭቡጥ ኣብ ሜዳ ርኢናያ ኢና። እምበር ዝግበር ዝነበረ ሜዳ ኣንፃርናስ ቀሊል ነገር ነይሩ። ሕሉፍ ሓሊፉ ሻድሻይ ወራር፣ ሰላሕታ ወራር፣ ማ ባዕርፍ እንታይ ጀዋሲስ በብዓይነቱ፣ ደብዳብ ናይ ነፈርቲ፣ ሓድሽ ብረት ምእታው፣ ሶቪየት ኣትዮም፣ ቅድሚኡ ኣሜሪካ ነይሮም። እዚ ኩሉ በዲሁ ናቱ ናፅነት ኣረጋጊፁ። ግን ትዕግስቲ ስለ ዝነበሮ እቲ ህዝቢ፣ ኢቭን ወላ እቲአን ውድባት ጌጋታት ናተን፣ ህዝባዊ ግንባር ትኹን ወላ ተጋድሎ ሓርነት ወላ እቲኦም ካልኦት ተዓጊስዎም፣ ንነዊሕ ተዓጊስዎም። ሕጂ ነዚ መንግስቲ እዚኦም ደቂስ ደቂና እዮም ኣብ መወዳእታ እስኪ ዕድል ሃብዎም ገለመታት ዝበሃል ዘረባታት ኣነ ብዙሕ ይሰምዕ ነይረ። ደቂና እዮም ስጋብ ዝልብሙ ስጋብ ዝመሓየሹ ኢሉ ዝተፀመሞም ግዜ ነዊሕ እዩ ናይ ብሓቂ። ግን ሓንቲ መዓልቲ ላ እቲ ምፅማም ኣለዎ ናቱ ደረት። ኣብቲ እዋን ክረኣይ እቲ ህዝቢ ኤርትራስ እንታይ ይገብር ኣብ ታሪክ። ሓደ ሓደ ግዜ ኣብዚ ዝፀሓፍ ፅሑፋት ይኹን ኣብ ዝግበር ኢንተርነታት ብሓፈሽኡ ኣብቲ ብዛዕባ ሰውራ ኤርትራን ቃልሲ ኤርትራን ዝትንተን ሊትሬቸር ብምሉኡ ብኤርትራውያን ይኹን ዋላ ብካልእ ዓሌታት ዝፀሓፍ ወፃእተኛታት ኣብ ሜዳ እቲ መሪሕነት ዳርጋ ብእኩብ ኮንሰንሰስ ዓይነት ውሳኔ እዩ ዘሕልፍ ነይሩ፣ ብሓባር ዝሰርሕ ነይሩ ዝብል ርእይቶ ኣሎ እሞ ድሕሪ ናፅነት ግን እዚ ብሓባር ናይ ምስራሕ ነገርሲ ዳርጋ እትው ከይበልና እዩ ተመንዚዑ። ድሕሪ ናይ ባሊኔኪ ብፍላይ እሳ ከም ኣብነት ትጥቀስ፣ መሽሚሹ እዩ እቲ መሪሕነት፣ ደስኪሉ እዩ፣ ክቕየር ኣለዎ፣ ሓድሽ ደም ክመፅእ ኣለዎ ካብ ዝብል ሽዑ ኣግልሎን ምንፃልን ምድስካልን ከምዚ ንዓኻ ዘጋጠመካ እውን ኣብ እዋን ናፅነት ኣብ ቤት ማእሰርቲ ኣሕሊፍካዮ። ከምዚ እናኾነ ክመፅእ ከሎሲ ስለምንታይ እዩ እቲ መሪሕነት፣ እቲ ስሙር ዝነበረ መሪሕነት ብሓንሳብ ኮይኑ ጠጠው ከብሎ ዘይከኣለ ንፕረዚደንት? ኣነ ከም ዝረኣየኒ እቲ መሪሕነት ንገዛ ርእሱ ፀገማት ነይርዎ፣ ኣብ ውሽጡ ፀገማት ነይርዎ። ኣብ መወዳእታ ምስ መረረቶም እያ እቲኣ ነገር እምበር ብከምዚ ዓይነት እኩብ መርገፂ ንክወስዱ ኣፀጋሚ እዩ ነይሩ። ካልእ ተስፋ ምሽ ኣለካ ክመሓየሽ ይኽእል እዩ ገለመታት ንበል። ንኣብነት ኣነ ከም ነፍሰይ ምስኦም ንቁፀር ይኸውን ዳርጋ ተስፋ ቆሪፀ ነይረ ማለት እዩ። እቲኣ ወረቐት ናተይ ሂበዮ ስጋብ ሎሚ ትቐበላን ኣነስ ኣብ ካሊእ ከይድ ወላ ኮፍ ኢልና ኣነ ካብ ቤት ማእሰርቲ ክወፅእ ከለኹ ተፀዊዐ ምስኡ ኮፍ ኢልና ባእ ረጒድካ እምበር ቀይሲ ገለመታት መፂኡ ከምዚ ጆክ ክገብሮ ነቲ ነገር ኣነ ወረቐተይ ክወስድ እየ መፂአ ገለመታት ላ ገለመለ ገለመለ ተባሂሉ ሕሰቦ ካብ ቤት ማእሰርቲ ወፂኤስ ልኡኽ ተሰዲደ ንየመን ካብኡስ መፂአ ሚኒስተር ኮይነ ከዓ ዘይክውን ነገራት እዩ ዝግበር ዝነበረ ኣብቲ ዓዲ። ስለዚ እቲ መሪሕነት ንገዛ ርእሱ ኣብ ሓደ ጥሙር ኣረኣእያ ንክበፅሕ ምስለኒ እቲ ከቢድ መስዋእቲ ዝተኸፈለ ኣብዚኣ ሕማቕ ውግእ ዝተኻየድ ምስ ኢትዮጵያ እያ። ኣብኣሲ ሓንቲ ክምኽንዩ ይኽእሉን እዮም። ምክንያቱ ሪኦሞ በቲ ናቱ ስዲ ዝኾነ ዓይነት ውሳኔታት ዝወስዶ ኣብ ሃላኽ ኣእትይዎ ሙሉእ ህዝቢ። ስለዚ ሲ መወዳእታ መፂኣ ተሰሚዓቶም እምበር ቅድሚኣ እኳ ኩሉ ሓደ ተስፋ ነይርዎ ክመሓየሽ ይኽእል እዩ፣ እዚ መሪሕነት ይውረድ ይረኣይ ብድሕሪኡ እንታይ ክመፅእ ይኽእል ገለመለ ገለመለ ተባሂሉስ ሸለል ኢሎሞ። ግን ኣብ መወዳእታ ኩሉ ዋጋ ከፊሉ። እዚኦም ሰባት ህይወቶም ከፊሎም። ልዕሊ ህይወቶም እንታይ ኣሎ ካልእ? ህይወቶም፣ ህይወት ደቆም፣ ህይወት ስድራ ቤቶም፣ ብዓቢኡ ከዓ እቲ ህዝቢ ኣብ ሕማቕ ኩነታት ኣትዩ። ኣብ መወዳእታ ምናልባት ትንክፍ ኣቢልናያ ክንሓልፍ፣ መጻኢ ኤርትራ ከመይ እዩ ዝረኣየካ? ኣብ ሓደ እዋን ኢሳያስ ከምቲ ዝበልናዮ ኣቐዲምና እንተ ብዝግሄር እንተ ኸኣ ብሰብ እንተ ብዝኾነ ይኹን መንገዲ ካብዛ ዓለም ክእለ እዩ ነባሪ ስለ ዘይኮነ። ስለዚ ኣብ ጽባሕ ምእላይ ናይ ኢሳያስ ብዝኾነ ይኹን መንገዲ ብውድብ መንገዲ እንተመጺኡ ካልእ ነገር እዩ፣ ዝተዳለወ ሓይሊ ኣሎ ማለት እዩ ነቲ ጋፕ ዝመልእ። ኢሳያስ ፅባሕ ንጉ ሓሚሙ ሞይቱ እንተተባሂሉ ሲ ኣብ ኤርትራ እንታይ ክመፅእ ይረኣየካ? ከመይ ትስእላ ንኤርትራ ድሕሪ ኢሳያስ? ነቲ ሃገርን ነቲ ህዝብን ስለ ንፈትዎ ተስፋ ኣለና፣ ኩሉ ነገር ይመሓየሽ ኢልካ ክዝረብ ይከኣል። ግን ብክውንነት ክነሪኦ ተኾና፣ ሕቶ ምልኪ ናይ ኢሳያስ ዝፈጠሮ ቁስሊ ኣብ ልዕሊ እቲ ህዝቢ ቀሊል ነገር ኣይኮነን። ንሕና ሳልሳይ ዓለም ኢና። ኦፍኮርስ ብዙሕ ነገራት ሰጊርናዮ፣ ዋጋ ተኸፊሉሉ ኣብ ሰውራ። ግን እዚ ዘተኣማምን ኣይኮነን፣ ከምቲ ናይ ቀደም ዘተኣማምን እውን ኣይኮነን። እዚ ኣብ ደገ ዘሎ ምስቲ ዘለዎ ምትእስሳር ኣብ ውሽጢ ቁኑዕ ዝኾነ ዓይነት ፖሊሲ ሒዙ መጻኢ ዕድል ናይ ኤርትራ ብመድረኽ ብመድረኽ ዝስእል ሓይሊ እንተዘይመፀ፣ ኣነ ከምዚኣ ሃንደበታዊ ብዝግሄር መይቱ ኢሳያስ ይመስለኒ እዚ ቫኪዩም ዓብዪ ዋጋ ክኸፍለሉ እዩ ህዝቢ ኤርትራ፣ ዓብዪ ዋጋ። እዚ ምናልባት እዚ ተቃዋማይ ሓይሊ ኣብ ደገ ዘሎ ሴንስ ኣይገብሮን ይኸውን። ኣብ ውሽጢ ዘሎ ምልዕላዕ ብሰንኪ ሕማቕ ኣመሓድራ ማእለያ የብሉን። ከለኽዎ ግዜ ድሮ ጀሚሩ ነይሩ። ሰብ ምስ ትዕግስቲ ሱቕ ኢላ እምበር ኣብቲ ግዜ ቫኪዩም ኣብ ዝፍጠረሉ እዋን ኣነስ ሓደገኛ እዩ፣ ብጣዕሚ ሓደገኛ። ስለዚስ ብሃንደበት ኣይጥፋእ። ውድብ ዝኾነ ኣብ ሓደ መዕለቢ ከብፅሖ ዝኽእል ነዚ ኩሉ ትራጀዲ ዝሓለፍናዮ ሓደ ሓይሊ ክፍጠር ኣለዎ፣ ወይ ግንባር ወይ ስምምዕ ኣብ መንጎ እቲ ተቃዋማይ ቃልሲ ዝበሃል። እዚኣ እታ ኣገዳሲት ስንፍና እቲ ተቃዋማይ ኣንጻር ናይዚ ስርዓት። እዚ ነገር ቫኪዩም ክፍጠር የብሉን ኣብ ኤርትራ። ርኢናዮ ኢና ተመክሮታት ናይ ሳልሳይ ዓለም፣ ርኢናዮ ሰዳም ሕሴን ምስ ጠፍአ እንታይ ተፈጢሩ ብዕራቅ፣ ርኢናዮ ከዓ ኣበይን ኣበይን፣ የመን ከዓ ኣበይ በፂሓ ከም ዘላ፣ ካልእ ናይ ኣፍሪቃ ከዓ መዓት ሃለውለው ኣሎ። ስለዚ ንሕና ሲ ፍሉያት ህዝቢ ስለ ዝኾንና ኣይኮነን። ንሕና ሲ እቲ ቫኪዩም ኣብ ዝፍጠረሉ እዋን ሲ ከመይ ጌርካ ከም ትመልኦን ምስቲ ድልየት ናይቲ ህዝቢ ዝመፅእ መፃኢ ዕድል ከም ትስእሎን ንሱ እዩ ክህሉ ኣለዎ። እዚ እዩ እቲ ውሕስነት እምበር ኣብ ካልእ ዝኸፍአ ነገር ክንወድቕ እውን ንኽእል ኢና ማለት እዩ። ኦኬ። ሕራይ፣ ኣብ መወዳእታ መቸም ታሪክ ዝቕይርን ታሪክ ዝሰርሕን መንእሰይ ወለዶ እዩ። ከምቲ መንእሰያት ከለኹም ኣብ ምርግጋፅ ናፅነት ዓቢ እጃም ዝተፃወትኩም፣ ሕጂ ከዓ ተረካቢ ሕድሪ መንእሰይ ኤርትራ ነዚ ዘሎ ኩነታት ኣብ ምቕያር፣ ምልኪ ኣብ ምፅራግ እጃሙ ከበርክት ይሕተት እዩ ወይ ከዓ ትፅቢት ይግበረሉ እዩ እሞ፣ ንምንቅስቃስ ናይ መንእሰያት ኣብ ደንበ ተቃውሞ ብኸመይ ተንብቦ? እንታይ መልእኽቲ ከለካ መወዳእታ? መንእሰይ ዘርእይዎ ዘለዎ ነጥፍታት ብቐሊል ክረኣይ የብሉን። ድኽመታቱ ምናልባት እቲአን ውድባትን ኣብኡ እቲኦም ሰባት ዝመርሑ ዘለዉ ነቲአን ውድባትን ምናልባት ሕፅረት ናቶም ክህሉ ይኽእል እምበር መንእሰይ ሲ ኣረጋጊፁ እዩ። መንእሰይ ኣብ ጅኔቫ ኣረጋጊፁ ናይ ብሓቂ ዘርእዮ ዘሎ ኣብ ዝኾነ ነጥፍታት እቲ መንእሰይ ብቐሊል ዝረኣይ ኣይኮነን። ምስቲ ዓቕሞምን ምስቲ ዘለዎም ፖቴንሻል። ኣነ ሓንቲ መብፃዕቲ ኣላትኒ ነቲኦም ኩሎም መንእሰይ ዝበሃሉ። ታሪክ ንሱ እዩ እቲ መነፀር። ታሪክ ናይ ህዝብኹም፣ ታሪክ ገድሊ ናይ ህዝብኹም፣ ዝሓለፈ ኩነታት ናይቲ ቃልሲ ዝነበረ ግድነት እዚኦም መንእሰይ ክፈልጥዎ ኣለዎም። እዚ ኣቋራጭ መገዲ ናብቲ ቅኑዕ መስመር ንብሎ ዘለና እምበር ካብ ባዶ ተበጊሶም ኣብ ባዶ እዮም። ስለዚስ ግድነት ንኣብነት ኣነ ከም ተራይ ዝወስዶ ከም ዓብዪ ተራ፣ ዳርጋ ብደረጃ መስዋእቲ እዩ ዝወስዶ። እዚ ቁሩብተይ ዝፈልጦ ኢንፎርሜሽን ከመይ ገይሩ ከም ዝመሓላለፍ ነቲ መንእሰይ ንዕኡሲ ተሻፋ፣ ንዕኡሲ ብርሃን ክኾነሉ። ሰብ ክትዛረብ ከለዋ ብዛዕባ ናይ ሃይማኖትን ገለመታትን ቀቢላን ኣውራጃን ገለመታት፣ እዚ ኩሉ ሓሊፍናዮ 30 ዓመት። መንዶ ብወረጁ ኤርትራ ዝመፀ ምክንያታት ህዝቢ ኤርትራ ሓገነቱ ምስ ሓለወ እዩ። ናይ ካልኦት ሃገራት ንሰምዕ ንኸውን። ኣነ ከም ናይ ኤርትራ ርእየ ኣይፈልጥን፣ ሰሚዐ ኣይፈልጥን። እዚ ሃገራት ዓረብ ብምሉኡ ናይ ማእኸላ መሬት ምብራቕሲ ኣፀቢቐ ይፈልጦ እየ። ኣፀቢቐ ይፈልጦ እየ። ዝፀሓፍ እውን ኩሉ የንብቦ እየ። ናይ ህዝቢ ኤርትራ ቁሩብተይ ፍልይቲ ኮይና ትስምዓኒ። ከመይ ጌርካ ብሓባር ትነብር፣ ከመይ ጌርካ ብሓባር ሃገር ከም ትሃንፅ ኣብነታዊ ነይሩ። ከሊፎሞ እዚኦም ሕጂ ዝመሓድርዎ ዘሎ ነቲ ዓዲ ከሊፎሞ፣ ነዚ ኩሉ ታሪክ ከሊፎሞ። እዚ መንእሰይ እዚ ናይ ብሓቂ መፃኢ ዕድል ክፈጥር እንተኮይኑ ካብቲ ታሪክ ተፈልዩ ዝፈጥሮ ነገር የለን። ስለዚ መነፀሩ ንመፃኢ ዕድል ናይቲ ሃገር ታሪክ። ሕራይ፣ መቸም ሓንቲ ነገር ተዛሪብካ ኣለካ ኣብዚኣ፣ መብፃዓ እውን ኣቲኻ ኣለካ መስለኒ እንተዘይተጋግየ። እቲ ትፈልጦ እስኻ ዝሓለፍካዮ ጉዕዞ ናይ ታሪክ ናይ ቃልሲ ነዞም ሰባት እዚኣቶም ብርሃንን መሐበርን መገዲ ክኾኖም እቲ ዝወዓልካዮ ተመክሮ ምክፋል ሓደ ካብቲ እትገብሮ እትሕልን ነገር እዩ እሞኒ ናይ ሎሚ ቃለ መሕትትና ካልእ ተወሳኺ እንተዘይብልካ በዚኣ ክንዛዝም። ኣብ ዝመፅእ እዋን ግን ብምሉኡ ንጉዕዞ ቃልሲ ሰውራ ብመንፅር ሓደ ተጋዳላይ ብመንፅር ኣባል መሪሕነት ብዝብል ኣርእስቲ በብመድረኻቱ ክንድህስሶ ንሰማዕቲ ቃል ኣቲኻሎም ኣለኻ እሞ እዚኣ ከም ሆምወርክ ክንወስዳ። እንሻኣላህ፣ እንሻኣላህ ይበሃል ብዓረብ። ብዓረብ። ዕድመ ይሃበና ጥራሕ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ምስ ኣባል መሪሕነት ነበር ተጋዳላይ ኣሕመድ ኣልቀይሲ ብተኸታታሊ ክንገብሮ ዝቐነና ቃለ መሕትት ኣብዚ ተዛዚሙ ኣሎ። ኣብ ካልእ ኣጋጣሚ ብኻልእ መደብ ክሳብ ንራኸብ ሰላም ምስ ኩልና።